አሁን በተሰማ መረጃ ጠቅላይ ሚኒስትሩ በገዛ ፈቃዳቸው ከስልጣን መልቀቃቸውን አሳውቀዋል። በቻልኩት መጠን ለባለቤቴ ጥሩ ባል፣ ለውብ ልጆቼም ደግሞ የደስታና የኩራት ምንጭ የሆነ ጥሩ አባት ሆኛለሁ። አሁን ግን በአገሪቱ ትልቁ ስራዬን እየለቀኩ ነው። ስለዚህ ፍቅር አይለመድናይ ንሕና ዘመድናዮ ናይ ማንም ባሪያ ይሆነን ኢልና ባዕልና ምኽባርን ባርነት ምውጋእ ስለዚህ ሰራዊት ተልዩ ሰላም ፍትዋትን ክብራትን ተኸታተልቲ በብዘለኹም ሰላም ጥዕና ራህዋ እንዳተመንኹልኩም ኣብ ናይ ሎማዓንቲ መደብና ድማ ኣብ ማሕበራዊ ሚድያ ኣዝዮም ኣዘርርብ ዛዕባታትን ሓደሽቲ ሓበሬታታትን ሒዘልኩም ቀሪበ ኣለኹ። ነዚ ቻናል ሰብስክራይብ ዘይገበርኩም ሓደሽ ቤተሰብ እንተሃልየኩም ሰብስክራይብ ብምግባር እዚ ቪድዮ ድማ ናብ ብዙሕ ሰብ ምእንታን ክባፃሕ ላይክ ብምግባር ጀምሮ እስቲ ናመደምና ቀብለኩም ፍቷትን ኩነት ተከታተልቲ ጠቅላይ ሚኒስትሩ ከነሙሉ ካቢኔዎቻቸው የሥራ መልቀቂያ ደብዳቤን አስገብተዋል። ይሄን ዜና ስትሰማ አፍሪካ ለመጀመሪያ ጊዜዋ ነው። በአፍሪካ ሰማይ ስርም ሆኖ የማያውቅ ነገር ሊደረግ እንደሆነ መስማት ችያለሁ። ቤተሰቦች ጠቅላይ ሚኒስትሩ እዚህ ውሳኔ ላይ ለምን እንደደረሱ ፎሎ እያደረጋችሁ አድምጡኝ ልንገራችሁ። የኢኳቶሪያል ጊኒው ጠቅላይ ሚኒስትር ሙሉ ካቢኔዎቻቸውን ይዘው ስራ ለመልቀቅ ደብዳቤ ለሀገራቸው አስገብተዋል። እዚህ ውሳኔ ላይም የደረሱበት ምክንያት እንደ ሀገር ያስቀመጥነውን እቅድ ማሳካት አልቻልንም፣ ማሳካት እየቻልነው 10% ብቻ ነው። ስለዚህ ለህዝብም ለሀገርም ስለማንጠቅም ስልጣን መልቀቅ እንፈልጋለን የሚል ጥያቄንም አቅርበዋል። ይሄ ድምጽ ከአፍሪካ መሰማቱ መላው ዓለምን እያነጋገረ ይገኛል። ይሄ ጥያቄ በአፍሪካ ሰማይ ስርም የመጀመሪያው ነው ተብሎለታል። ቤተሰቦቼ በዚህ ጉዳይ ያላችሁን ሐሳብ አስተያየት ኮሜንት ላይ አስቀምጡልኝ። መልካም ጊዜ። መሰልኩም ተሐተትኩም ጦርነት ደልኩም ላዕላዊነት ናይ ከበርተይልኩም ጦርነት ደልኩም ጀኖሳይድ ፈጸመይ ተሐተተይልኩም ጦርነት ደልኩም ህዝቢ ትግራይ ሕውየት ይፈጸም ተይልኩም ጦርነት ደልኩም ህዝቢ ትግራይ መሰሉ ይከበር እንተይልኩም ጦርነት ደልኩም እዚ ጅምሉ ፖለቲከኛታት የመጽኡና ኮሚቴ መሰለ ፖለቲካ የት አበይ ይብጽሕ ኮሚቴ መሰለ ፖለቲከኛ አበይ ይወስድ ናባርነት ሕዝካ ዝኸይ ዓዲ ዝሸይጥ ሕልፊ ይዝበታ ስለዚህ ሰራዊት ትግራይ ናይ ባዕሉ ናይ ህዝቢ ትግራይ ዕላማ ሒዙ ተሰሊፉሉ እንተኽኢሎም ፖለቲከኛታት ኣብቲ ኣጀንዳ ናይ ህዝቢ ትግራይ የሰሉ እንድሕር ተጋሩ ምቕባር ኮይኑ ህልውናኦም ዘረጋግፅ መን ክህሉ መን ክቕበል መን ክህሉ መን ክጠፍእ መን ግዝኣት ከስፋሕፍሒ መን ዓዱ ክዝምት መን ህዝቡ ክፈናቐል እዩ መን ኣብ ዝተፈናቐሉ ናይ ተጋሩ ዓዲ መፅኡ ክሰፍር ንሕና ንብሉ ዘለና ግደፍና ዘይትገድፉና እንትኾንኩም መሰልና ብሓይሊ ኢና ንረጋግፅ ኣብ ዘዋና በቲ ሕጂ ዘሎ ዘበት ንብሔራዊ ብርሰት ዝብል ሰፋሕቲ ስራሕቲ ትስርሕ ኣለዉ ብዙሓት ዘይሰራሕናዮም ዝተረፉና ከዓ ብዙሓት እዮም ሕጂ ክንሰርሖም ኣለና ክንትግብሮም ኣለና ህልውናና ምርግጋፅ ጥራሕ ዘይኮነስ ኣብ ልዕልና ክበፅሕ ዝኽእል ክሳራታት እውን ዝቕንስ ሓደ እንተኮይና መሕሰቢና ካልኣይ እቲ ብልሒ ናይ መኸተናት ተጠናኺርና ህዝቢ ከዓ ተቃሊስሉ ንኸረጋግፅ ተኮይኑ ትወዲሉ ካብቶም ውዳበታት ሓደን ተዛዓበየን ከዓ ሰራዊት ካብ ብሔራዊ ክልላዊ መንግስቲ ትግራይ ዝተዋሃበ እዋናዊ መግለጺ ስርዓት ብልጽግና ሕዝውን ኣብ ትግራይ ደብዳብ ድሮን ብምክያድ ኣብ ልዕሊ ህይወትን ንብረትን ጉድኣት ተብጽሕሎም ስርዓት ብልጽግና ህዝቢ ትግራይ ንምጥፋእ ጀኖሳይድ ኣዊጁ ኣብ ልዕሊ ብሚልዮናት ዝቑጸር ህዝቢ ሞት፣ ምጉዳል ኣካል፣ ስደት፣ ምፍንቓል፣ ማሕበረ ኢኮኖሚያዊ ዕንወት ወዘተ ምፍጻሙ ከይዕገቦ ኣብ ቅድሚ ማሕበረሰብ ዓለም ንዝፈረሞ ስምምዕ ፕሪቶሪያ ብምፍራስ ብኹናት ንዘይዛዘሞ ዕላምኡ ኣጠናኺሩ ብምቕጻል ትግራይን ህዝባን ንምንብርካኽ ኩሉ ዓይነት ግፍዕን በደልን ክፍጽም ጸኒሕነሎን ህዝቢ ትግራይ እንተየጥፋእኹ ኣይድቅስን ኢሉ ኩሉ ዓይነት ግፍዕታት ዝፍጽም ዘሎ ስርዓት ብልጽግና ናብ ሎሚ ኣብ ዘውግሕ ለይቲ ኣብ ዞባ ሰሜን ምዕራብ ትግራይ ኣብ ከባቢ ሸራሮ ደብዳብ ድሮ ብምፍጻም ኣብ ዕለታዊ ስርሖም ኣብ ልዕሊ ዝነበሩ ኣባላት ሰራዊት ትግራይ መጉዳእቲ ህይወት ኣካልን ንብረትን ኣብጽሕሎም
እዚ ስርዓት ቅድሚ ሕዚ እውን ንስምምዕ ፕሪቶሪያ ብምጥሓስ ኣብ ዝተፈላለዩ ከባቢታት ትግራይ ኣብ ልዕሊ ሰላማውያን ሰባት ደብዳብ ድሮን ፈጺሙ እዩ ኣብዚ ሕዚ እዋን ሉዓላውነትና ተወሪሩ ህዝብና ካብ መረበቱ ተሰዲዱን ተፈናቂሉን ዝዓነወ ማሕበረ ኢኮኖሚያዊ ትግራይ ከይሓዊ ገይሩ ኣብ ልዕሊ ህዝቢ ትግራይ ዝተፈጸመ ጀኖሳይድ ፍትሒ ተሳኢኑ ስርዓት ብልጽግና ኣብ ልዕሊ ግፍዒ ካልእ ተደራቢ ግፍዒ ብምፍጻም በጀት ነዳዲ መድሓኒት ጥረ ገንዘብ ወዘተ ዓጺዩ ከምበርክኾ ንዘይከኣለ ህዝቢ ብቕሉዕ ዳግማይ ወራር ከጽንቶ ይዳሎ ከም ዘሎ ዝፍለጥ ኮይኑ ነቲ ፍሹል ሰይጣናዊ ባህጉ አጠናኺሩ ቀጽሉ ኣሎ ስርዓት ብልጽግና ኣብ ልዕሊ ትግራይ ዳግም ዝውልዖ ዘሎ ኩናት ብግልጽ ዘረጋግጾ ሓቅን ተሃለወ እቲ ስርዓት ካብ ኩናት ወጻእ ክነብር ዘይኽእል ምዃኑ እዩ ህዝቢ ትግራይ ሉዓላውነተይ ይከበር ናብ መረበተይ ክምለስ ፍትሕን ልዕልነት ሕግን ይከበረለይ ሕውየትን ዳግመ ህንጸትን ይረጋገጸለይ ሰብኣውን ዲሞክራሲያውን መሰላተይ ይተሓለወለይ ሰላምን ዲሞክራሲን እደልለኹ ክንዲ ዝበለ ኣድልዎ ክባን ዕጽዋን ደብዳብ ድሮናት ወዘተ ኮይኑ መልሱ ሕቶ ሰላምን ትዕግስትን ህዝቢ ትግራይ ከም ፍርሕት ተቆጺሩ ህዝቢ ትግራይ ትማሊ ብግፍዓውያን ኣይተንበርከኸን ጥራሕ ዘይኮነስ ግፍዕ ዝወለዶ ቃልሲ የካይዱ ጸላእቱ ቀቢሩ እዩ ሎሙን ህዝቢ ትግራይ ብብድዐ ምንብርካኽ ከም ዘይከኣል ክፍለጥ ይግባእ በዘጋጣሚ ነቲ ሎሚ ዝተፈጸመ ደብዳብ ስዒቡ ጽኑዕ ተቃላሳይ ህዝቢ ሸራሮን ወረዳ ታሕተይ ኣድያቦን ንዘርኣዮ ድጋፍን ሕራንን መንግስቲ ትግራይ ዘለዎ ናዕዳና ገለጸ መላእ ህዝብና ሕዚ እውን ሓድነት ካብ ብምስጣምን ውዳበታት ካብ ብምጥንኻርን ኣብ ጎኒ ዓቕምታት መኸተ ትግራይ ዓሲልካ ንምውሓስ ህልውናናን ሉዓላውነትናን ብጽንዓትን ሓድነትን ከም እትቃለስ ብምትምማን እዩ ኣብ መወዳእታ ስርዓት ብልጽግና ኣብ መላእ ኢትዮጵያ ከፊትዎ ዘሎ መዕነዊ ኩናት ከይተገተአ ህዝብን ዓድን ናብ ዝኸፍአ ጥፍኣት ብምእታው እዚ ዞባ ናብ ዘይዛርቅ ቅልውላው እየእትዎ ከም ዘሎ ማሕበረሰብ ዓለም ተገንዚቡ በኣጋስ ጉምቲ ንኽወስድ በዘጋጣሚ ንተሓሳስብ ክብርን ሞገስን ንጀጋኑ ስዋኣትና ብሄራዊ ክልላዊ መንግስቲ ትግራይ 29 ጉንበት 2018 ዓመተ ምህረት መቐለ ኤርትራን ቻይናን ዘሎ ርክባት ናብ ካልእ ደረጃታት ይሰጋገርን ይዓብን ከም ዘሎ ሃገረ ቻይናን ኤርትራ ኣብ ዞባ ቀርኒ ኣፍሪካን ማያት ቀይሕ ባህርን ከም ቀንድን ጽንዕትን መሻርክቲ ብምጥማት ምስ ኤርትራ ተካይዶ ርክባት ብዓብይኻ ምስ መንግስቲ ኤርትራ ዝግበር ኣብ ዝተፈላለዩ መዳያት ሽርክነት تعبيان تقولبتون تبرخون كنزلا كلتين هاجرات أبحث صرت واناتون عبيت زقون سماعات كساب وتهاجر ملايز خده كختمان كسماع عن مقارن حبريتات النوات يركبالو إذا عجز وتزلا كن زعينت حبريتان تنتانتاتن دعرتي لعلوا يلوق من سي تشاينا ببايتوس طبعا مسلات ودم حبرات هاجراتن جل معرابين هاجراتن أبلعلي إرتراز التجربة نعتبر 4 عمتات تجابوتات نغغتل دعرج حلفة وسانتات من سي تشاينا إذا حلفة وسانتات حبوب بوليتيكا وأجندان ترخوتاتن كنزلو نيرتراز جبر كن زعينت تجابوتات تشاينا بمتكل كن زي تقبلون اتوفلو يلوقنا بإرتراز كايدو مكساسكا بوزوز دون خبل دحرز أقربوتو حيال زخون الزاوعيتاتيو هاجري تشاينا عند كابتن صنعتي محزا حزبن منجسن إرترا أبمداي دبلوماسي نهاجرنا إرترا سكبرو عبيت حجزات بقالاتون زقلت أيكونان أوشت إرترا كوبانياتات منجس تشاينا عبيت اتصالاتات وفلتات يكايدلو اتوم اب إرترا أبمدا عدنا نتفو عبيت كوبانياتات انتدارينا دارقا زوزحو ناي منجس تشاينا يوم أبمدا يتعاتن تحت أرسلون بتماساسالي كوبانياتات ناي منجس تشاينا اب إرترانا عبيت الراحات يسلاسل الله كلتين هاجرات كان عبيت سمومعات بمختام نزل لون ركباتن تاريخ ومحزنتن نابكال الدرجاتات نمعواي من قصقاسات يكايد الله من قصي تشاينا مسكيت يبياز نور ركبات أبزح الجوان النازحتله مس إيرترا زلو ركبات النعبيون الناقلوتون يمتع الله إذا تشاينا أبزوا كرنا أفريقيا نيرترا كما منتن صنعت المحزا بمتمات مس إيرترا تكايدو متحببار نابكال الدرجاتات كتعبيو حدا كابتي أجدد وازر كبجلو عبيت كنتاتيو تشاينا أنت كابتن بدرجة عالم أو تهدرون وتباهم مداي حيال سخونة هاجرة إذا هاجر أبوني حزب المنجس إيرترا مهلاوة إيرترانا تروب عن تقدمون نجرات أزي عبيو إذا نمعربان هاجراتن أكلاتن نتناب على إيرترا زتفلالي أجنداتات كتكبرة تحتار من قد زغتلا عبيت بدوتات كوين وني ركبالو بايتو طبعا مسلات ودم حبرات هاجراتو بايتو تتانا تبهله
ኤርትራን ምንብርካፍ ንዝሓለፈ ልዕሊ 27 ዓመታት ዝተፍላለዩ ፈተነታት ተኻይዱ መንግስቲ ቻይና ነቲ ዝካየድ ከምዚ ዓይነት ፈተነታት ናይ ቆፍ መሰሎ ብምጥቃም ከዓብቶም ክገጥዖን ኣብ ዝተፍላለዩ ኣጋጣሚታት ተራይ ነይሩ። እዚ ናይ ኤርትራን ናይ ቻይናን ከምዚ ዓይነት ርክባት ንከም ስርዓት ብልጽግና ዝኣመሰሉ ነዚ ዞባ ንምሕማስን ንምህዋኽን ዝንቀሳቐሱ ኣካላት ብዓብይኻ ንሕቡራት እማራት ዓረብን እስራኤልን ከምኡውን ሩስያ ዓበይቲ ጉድሆታት ኣብ ቅድሚአን ተገቲሩ ይርከብ። ናይ ኤርትራን ናይ ቻይናን ከምዚ ዓይነት ርክባት ናብ ካልእ መዳይን ደረጃታትን ክዓቢ ምዃኑ ምዝ ትንታነታት ተተሓሒዙ ዓበይቲ ዜናታት እናወፀ ዝርከብ። እዚ ወፂኡ ዝርከብ ዘሎ ከምዚ ዓይነት ዜናን ፀብፃባትን ንዓናን ኤርትራውያንን ንሃገርና ኤርትራ ልዕሊ ዝኾነ ካልእ እዋን ኣገዳሲ እዩ። ክቡራት ተኸታተልቲ ፈንቅል ኤሪ ሜድያ ንሎሚ ኣዳልዩ ዝነበርኩ ክልተ ዜናታት እዚ ክትከታተልዎ ፅናሕኩም እዩ ዝመስል ነይሩ። ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቂ Funkle Airy Media.